سلام كبار تخصصتي إسلام مدني صور كم يكأنهم كم زفلت تمالي شعتن حسا هاجر فيستوال إكسبو تشحن إسران حموشتن مجارجو خفيتو مستقل الكرامات تسنيو نعجايش كفت جيرولو نحنا دما أبكزر إكسبو ترخيبنا نزلو نايم هزون صنعان سنة سرعتنا بخم كنبلوينا نايم هزون معمت نايم هزون صنعان مدب كاب شدشين زواتاتنا تتصاري تمامي زحالفة خوينم درجة 80% جبراوي زخون عينة مهزون صنعان حيزهم قريبا مالو نحنا دما أتينا وشتي كنكتاتلو إنا نسخاتكم دما كم توتر تجبروا مسانا حبيركم أو وشتاتكم دات خاتاتلكم نزل لكم رئيتو أب كومنت نداسفركم مسانا كتكتاتلو بخبر زعد ماكم زلخو بسرات برهاني سناي مكتتال بمجمرتا مول اسمك ختلالينا كابيناي كباب متخا مجمريا سمي أرون نجاسي بحال زمس أخلو خبزوارو نزوب عرزا مالتي تمهاري عسراي كفلي بيت مرت بيت مرتي نزوب عرزا حرك هجي حيت كاد متي خد لها بروجكت وي مهزو صنعاء انتهى إذا حزي مس إزلو بروجكت روكيت كوينا زارك زيا أقدستي 4 كفالات بدقة وكفالات علوا زمالتك وارهيد upper pin and lower pin مالتي بعبي خاطر body team مالتي زوم زتأسكم كفالات نيزاروكيت نناتهم تقمتات علوا بوارهيد تجميرنا تي خنصدق ويدلنا لنا ملأخت مالتي كم مثال تخينو كم تفنجار سبيس كرافت تخينو خاطر لاغ نجر مالتي upper and lower pin كا تاروكيت بالانس حل كيت نفس نحنا تارجت جيرنا يزلنا ناو تارجت جيرنا تكيت حجزنا بودي تيب كا بعبيو نسي كل كفال ناي تاروكيت حايفو زلو خفالي بوشت انتيلنا دما نزل تبهلا لا بتوشتي افتا اقدست كفاله بس حاجي كم حاوسي من قرقر عينت قط زلوا خوينا نتي زمصي انرجي بقص لهم زوت تغورم لسان سايتاروكيت يوسخ مالتي خالي اقداس كفال زاروكيت كا لانشر زبال كوينو زي لانشر زغا زاروكيت كتبقسن كلا نحنا تارجت بزغبرنايو مسارت مثلا نتكلنا حجزنا زي مالتك دايركشن وي مازن نسدو البوتا بزي فتحنا دايركشن نستاخل مالتي نورث ان ساوث اسناب لينا بوزيشن مالتي شعو ديجري خنستاخل كا زابزي انا لسنا بزي فتحها ديجري كاب 180 ديجري صار 9 ديجري استاخلنا نهار من خل مالتي زي اسمسل حجي ابزاروكيت نركون شف قندي كم نداد وي كم تاكوين دغلغل كيميكالات الو زوم كيميكالات زيوم نناتهم تقوملو حدا خافتهم كيميكال نداد خوين زغلغل الو اتكال ايوين كم اوكسلايزر وي كم مقاصل خوين زغلغل الو اتسال سايكات ناي موداتا نتي دقاومو كومباوند سي كنخستحز لنسيت نخلو ود حجز كيميكال الو ماتي زوم كيميكالات زيوم تواهيدهم نتاركيت نتونጨፍ يحجزوا مالتي هذا إذا بروجكت بولك خري خداليها ولا بجروب خداليها ذا بروجكت بولك اداليا بولك ايوه بولك مسرح دوري حيت ولا بوجلا مهزون صنع انا خمزولوكا بوجي لا حش منياتو حسابك تقاير ماسي كاب حنت رسس بوزح رس يبال كوم يحش مجمرتان إذا بروجكت كتحسبها زجبرك انتاي نزا بروجكت حسب زغبرني ندي هندبت يخول زغر كمزي بزعبا فقر نيرن خمزيتات قال بزعبا خمزيتات فوتي نيره كن مخلت عامتها بيلخون كم ايديا قريبه نيره كم حساب مالتي دحر خلت عامتنا ناي مصنعات صحوفات ناي دحر خني ريسيرش مالتي حج سريح يالله مالت نزغ صرح زد تتقم كالو ماتريالس انتاي نزخ سرح استقوم في الماتيريالز كلهم ميتالسيوم حصاوي نمدو كله كان فولي زولت كيميكالات يوم توم كيميكالات مالت توم فليات نايزا قبزا روكيت توم قندي قند سرح نايزا روكيت وين افت كيميكالي مالت وناتو بزعبات كيميكال سيرش كا سميهم زنغرو خمبر عقنا ينغرو خانين لتا عقن نتركب حجي ناتكا فتنتات تكايد مالتاوي عقنا دغاير كدغاير سغبتا لك سناتكا عقن تمصلكا عقن دغاير كتفت زياتا فلي سراوي تمهر عساك في ليل كان نسأليكا حجاب ببت بز تمهر كايناي كيمستري predictability chemicals كتقامو ولا بعقن ولاس قال إذا تتقام كالو موكسيتات كومون عم بيتي انجنرات كون هولو كيميكال انجنرينج يدو تتقام كالو موكسيتات تلو جو كابتي تمهرنا يكو حجي قرب بيد حجزكا جن لالي نختكيت عكال مصحفت له ناي كيمستر مصحفتي كاوم لا توكسكا غاويتات نير سراح درس إذا project أب جبري تفتينا ليا أب مفتان زنبر بدهوتات انتاي نيرو هذا الشوق لسه يا ذا بروجكت تفتينا ارتفتنا بزح بدوتات نير از مالت اب تقدامي تفتني كنت عودت نيرا سقاب اسرا دوصح فتنات تخايدي افتنا مودات عودت نيرا مالتي از مالت كانت عند عقن نت كيميكال نتركب زلو صراحي تفتينا بلك وين تفتينا عود فتن المانير أبز project زحجزو حسوا
ኣብዚ ፕሮጀክት ሓገዙኒ ብዙሓት እዮም ትደደልን በብት ሞዮም ኬሚካል ኢንጂነር ተኮይኑ ነቲ ሪሰርች ዝገበርክዎ ነገር ኣብ ምበል ይብል ናይ ኪላ ላቦራቶሪ ተኮይኑ ዓቕም በቃ ሓገዘኒ ሰብሲ የለን እዚኣ እንታይ ጥቕሚ እያ ክትበና እዛ ሚዝካያ ዘለኻ ሲ ሕጂ እዚኣ ጥቕሚ ትበና ከመጠቓቕማ እንድያ ሕጂ ሮኬት ከም ዝፍለጥ ንኣርባዕተ ጥቕምታት እዩ ዘለዎ ብዓለም ብፍሉጥ ጥቕምታት ማለት እዩ ሓደ ሳይንሳዊ ምርምር ንምክያድ ስፔስ ትራቨል ማለት እዩ እቲ ካልኣይ ሚሊታሪ ኣገልግሎት ወታደራዊ ኣገልግሎት ሳልሳይ ሳተላይታት ንምልኣኽ እቲ ራብዓይ ከዓ ኣብ ምርምር ህዋ እዞም ቴምፕሬቸር ንምርምር ኢልካ ዝሰርሖ ስራሓት እዩ ማለት እዩ ሕጂ እታ ኢንጂን እታ ሞተር ኣገዳሲት ክፋል ናይታ ንብረት ተሰሪሓላ እንታይ ክትጥቀመላ ሽዑ ንዓኻ ትምክያት ማለት እዩ على شمي هانيبال استفانوس بال صراحة لما ياخا تكنيشان ميكانيك كومون ارتيسي نلومي عبز مريت زين قريبة زلوخا ناي إلكتريك ماكينة كومون إرهالو ناي إلكتريك ماكينة كومون إنفرتر حزاري والله مالتي كلمة حجي أب هاماتي ترى يعني رندن سرعات مالتي زانا إلكتريك ماكينة توتالي بإلكتريكات صرف حساب أربعة سبات أي مسكام عقم زلوخا هنا حنسا تشارج مسكابرك حساب 4 كيلومتر لتقدم كنو قاعد زلان نخل ተወሳኺ ናይ ሶላር ሲስተም ካለና ማለት እዩ ሪቻርጅ እናገበረ ከም ትቀመላ ምክንያትና ኔቸር ዝተሓዝ ማለት እዩ ካልእ እዘን ኢንቨርተር ካብ 100 ዋት ክሳብ 3000 ዋት ብዝተፈላለየ ዓቕሚ ክንሰርሐ ንኽእል ኢና ማለት እዩ ኣብዚ ሕጂ ሓንቲ ፖርታብል ሰሪሕና ኣለና ኣብ ዝኾነ ቦታ ሒዝና ክንቀሳቀስ ትኽእለና ማለት እዩ ተወሳኺ ናይ 100 ኣምፒየር ባትሪ ኣለና ሓንሳ ቻርጅ ምስ ገበርና ኢኻ ክሳብ 6-7 ሰዓት ብዘይፀገም ክንጥቀመሉ ንኽእል ማለት እዩ ሕጂ እዚኣ ኣውዶርያ نظام موياويان كان نظام فلنيامو فابرو تباهيلا تسريحة زلا مالتي أبزخنا بوتاس كم زليو أكسس دارو خوخت كم لا خم تقولوا خينا تسريحة زلا زياخا ناي كلتاش حالاتنا إندور تراينا هنت كمل لا نخل زياخا سلازي زياتن تغند علامة انتاي أبتي حترة إلي تستولوا ويكا نظام لا تنكاس أو الصرح موياويان عند نوع ما أقول بلوت المهابيا مالتي نايول كا يا بوجي الله يا حيش بوجي الله بلت وناتو بزح حساباتي خاطرك في لايكا بزحات موياويان كون كله ብዙሕ ሓሳባት ኢኻ ትረክብ እዛ ፕሮጀክት ክትሰርሕ ዝድርኺ ዝገበረልካ እንታይ እዩ እቲ ነዚ ክሰርሕ ዘረኸኒ ሓደ እቲ ናቱ ፀገማት ዘሎ ንዑ ንምፍታሕ ተባሂሉ ዝስራሕ ዝኾነ ነገር እስቲ ደሪኽኒ ክሳይ ማለት እዩ ነየናይ ክትፈትሓልና እዚ ነየናይ ናኸትኣለልና ንስለ ዝምዘዝ ሕጂ እዛ መኪና ንሰለስተ ዕላማታት ተባሂላ ተሰሪሓ ንሰለስተ ነገራት ክትፈትሕ ተባሂሉ ተሰሪሓ ማለት እዩ ሓደ ካብ ግሎባል ዋርሚንግ ካልኣይ እዚ ሳውንድ ፖሉሽን ንብሎ ሳልሳይ ከዓ ኢኮኖሚካል ማለት እዩ ንዑ ምፍታሕ ተባሂላ ተሰሪሓ እዛ ካልአይቲ ከዓ ነቲ ኣብ ርሑቕ ቦታታት ዘሎ ህፅረት ኤሌክትሪክ ዘለዎ ክሳብ ሕጂ ዘይረክብ ዘሎ ንዑ ንኽተገልግል ተባሂለን ከዓ እዚአን ተሰሪሕና ኣለዋ ማለት እዩ ኣብ መጻኢት እዛ ፕሮጀክት ክውንቲ ኮይና ኣብ ዕዳጋ ንክትወርደሉ ዝተርፋ ነገራት እንታይ ኣብ ዕዳጋ ንኽቐርባ እዛ ብፍላይ እዛ መኪና ኢንቨርተር ወዲና ኢና ሕጂ ኣብ ዕዳጋ ንቐርብ ድሉው ኮይኑ ኣሎ መኪና ግን ቁሩብ ምስቲ ባጀት ሕፅረት ዘሎ እምበር ክትመብል ኣብ ስራሕ እዩ ዘሎ ስመይ እሰይ መሓር በሃል ተምሃሪ 11 ክፍሊ ሕጂ ንሳዋ ወርደ ማለት እዩ ነዚ ኤግዚቢሽን ክብል ሰይ ሰራይ እንታይ ዓይነት ምርኢት ኣቕሪብካልና ዘለኻ እዚኣ ምርኢት ክልቲአን ምስ ናይ ደርሆ ወፍሪ ዝተሓሓዘ እየን ኣብ ዓድና ክሳብ ሕጂ ኣዝዩ ምቹእ ክሊማ ወላት ዘለና ዓቕምታት ዝወፍሪ ኣዝዩ ምቹእ ከሎ ግን ክንዲቲ ክንስጉም ኣይከኣልናን ዘለና ንዑ ንክፈትሕ ኢለ ድማ ዝተበጊሰ ዘለኹ እዚአን ክልተ ስራሓት እየን መጀመርታ እዚኣ ኢንኩቤተር ናይ 500 ዓቕሚ እንቋቑሖ ዓቕሚ ዘለዋ ክሳብ 500 እንቋቑሖ ክትሕዘልና ትኽእል ኣብ ውሽጢ 3 ሰሙን ድማ 500 ጫዊት ክንርከብ ንኽእል ማለት እዩ ካብኡ ዝቕፅል ኣብዚኣ ተጫጭሒ ምስ ወዳኣ ድሕሪ 24 ሰዓት ክወፅአ ድሕሪ ዝነበረ ፀገም ጉዳይ ብሩዲንግ ወይ ምዕኳኽ ኢልና ንፅውዖ እዩ ናቱ ፀገም ንምፍታሕ ድማ እዚኣ ሓንቲ ኬጅ ሚዝና ኣላ ማለት እዩ እዚኣ ደርሁ ጨቓዊት ካብ ኢንኩቤተር ምስ ወፃ ኣብዚኣ ይኣትዋ እሞ ኣብዚ ዝዕፆ ሳብ 3 ሰሙን ወርሒ ዝኸይድ ኣብዚ ይቕመጣ ሳብ ዝዓብያ ማለት እዩ ኣብዚ ኣድላይ ክንክ እንዳገበርካለን ሃልኪ ኤሌክትሪክ ዓቕሚ ናይ ሰብን ኩሉ ቴምፕሬቸር ኮንትሮለር በዓላ ዳገበረት ኣብዚ ክሳብ ወርሒ ፀንሓልካ እሞ ድሕሪ ወርሒ ናብዚ ሰግራ ማለት እዩ ናብዚ ክፋል እዚ ሰግራ
نابز خفال لازم السجارة مجبي بز حدا سايد ماي بيت خالي سايد هابكا دهريو قال انما بز السحيبكا ريكا توصا ازيا كم برودرز كمال النبرة ابغزي عقاويت كلوا دما تمليسن كم مولد كمال اخلا مالتي مجمرتا شمي ليناس يبሃል اذا هيديا مت يزلو دماني كشين ايكونوميكات يبሃል እቲ ቀንዲ ዕላማ ነዚ መስርሕ ድማ ሰራሕተኛ ኣብ ሚኒስትሪ ሃብቲ ባሕሪ ይሰርሕ ሕጂ ኣብዚ ኮስታል ኤሪያ መብዛሕትኡ ነቲ ዕለታዊ መነባብሮ ዝጥቀምሉ ገረብ እንዳቆረፁ እዮም ዝጥቀሙ ነቲ ዕለታዊ መነባብሮ ሓዊ ንክጥቀሙ ማለት እዩ ሕጂ ኣብቲ ኮስታል ኤሪያ ዘሎ ድማ ብብዝሒ ማንግሮቭ ዝበሃል ወይ ከዓ ገረብ ሾራ ዝበሃል ኣሎ እቲ ገረብ ሾራ እናቆረፁ እዮም ዝጥቀሙ ሕጂ እቲ ገረብ ሾራ ድማኒ ንባዮዳይቨርሲቲ ኣዝዩ ኣገዳሲ እዩ ክበርስ ዘይብሉ ገረብ ድማ እዩ ሕጂ ነዞም ኣብዚ ኮስታል ኤሪያ ዘለው ከመይ ገይሮም ነቲ ዝጥቀምሉ ወይ ገረብ ዝቆርፅዎ ከመይ ገይሮም ረዲስ ይገብርዎ ዝብል ሓሳብ ምስ መፀ ነዚኣ ክሽን ኢኮኖሚክ ዝብል ሓሳብ መፂለይ ማለት እዩ እቲ ቀንዲ ጥቕማ እንታይ እዩ ነቲ ዕለታዊ መነባብሮ ዕንጨይቲ ድዩ ፈሓም ዝኾነ ክንጥቀም ከለና ነቲ ስፔሲፊክ እታ ሰኽቲትናያ ዘለና ፋርኔሎ ይኹን ወይ ሓዊ ወልዕናያ ዘለና ነታ ስፔሲፊክ ነታ ሓንቲ ድስቲ ጥራሓ ተብስላ እዚኣ ግን ሓንሳብ ሓዊ ምስ ኣጎድናላ ዕንጨይቲ መእተዊ ገዚኡ ዘሎ ዕንጨይቲ ሓንሳብ ኣብዚ መስእተናዮ ይነድድ ምስ ነደደ እዚ ላዕለዋይ ፓርት ብምሉኡ ምድጃ እዩ ሕጂ እዚ ላዕለዋይ ፓርት ከከምቲ ዘድልየና ብዙሕ ዝበለ ድስቲ ክስኽተልና ይኽእል እዩ ብዙሕ ነገራት ከነብስለሉ ንኽእል ኢና ከምኡ እናተጠቀምና ከለና ድማኒ ኣብዚ ፎርኖ ኣለና ፎርኖ እውን ክንጥቀም ንኽእል ኢና ሕጂ በቲ ሓደ ሓዊ ኣጉድናዮ ዘለና ክልተ ሰለስተ ነገራት እናተጠቀምና እቲ ኣብ ውሽጢ ዝተቃፀለ ድማ በዚ ሽሚኒ ትኪ ንደገ ክወፅእ ከሎ ኣብዚ ናይ ማይ ታንከር ኣለና 10 ሊትሮ ክሕዘልና ይኽእል ማይ ንመልኦሞ ቀፃሊ እቲ ትኪብኡ ክሓልፍ ከሎ ነቲ ናይ ማይ ኮንቴይነር የሞቆ ስለዚ ቀፃሊ ድማኒ ናይ 10 ሊትሮ ዝኸውን ፍሉሕ ማይ ኣለና ማለት እዩ ሕጂ ዝኾነ ግዜ መግቢ ክንሰርሕ ከለና ቀፃሊ ፍሉሕ ማይ የድልየና እቲ ፍሉሕ ማይ ድማ ኤክስትራ ነዳዲ የገድሰካ ማለት እዩ ንኸተፍልሓሉ ስለዚ ብሓንሳብ 3-4 ነገራት ብሓንሳብ ክትጥቀመላ ከም ንኽእል ገይረ እየ ሰሪሐ ነቶም ኣብ ከተማ ዘለው ድማኒ ብብዝሒ ዕንጨይቲ ክረኽቡ ኣይክእሉን እዮም ስለዚ ዕንጨይቲ ክረኽቡ ስለዘይክእሉ ብኦልዮ ብርሻቶ ወይ ድማ እዚ ረሳሕ ዘይቲ ብከምኡ ከም ትሰርሕ ገይረ እየ ሰሪሐ ዘለኹ ሕጂ እቲ ቀንዲ ጥቕማ ድማ ዝኾነ ዕንጨይቲ ክንጥቀም ከለና ትኪ ኣለዎ ናብቲ መግቢ ንሰርሓሉ ዘለና ትኪ ክኣትዎ ይኽእል እዩ እዚኣ ግን ኮምፕሊትሊ ኣይዞሌት እዩ እቲ ውሽጢ እቲ ሂቲንግ ቻምበር ኣብ ውሽጢ እዩ ወላ ሓንቲ ትኪ ናብቲ ከባቢኻ ዝመፅእ ነገር የብሉን ስለዚ ብግቡእ መዓላ ክንጥቀመሉ ንኽእል ካልኣይ ብውሕድ ዓቐን ከዓኒ ልክዕ ከም ናይ ኣድሓነት ብውሕድ ዓይነት ዕንጨይቲ ብዙሕ ዝበለ ነገራት ክንጥቀመላ ንኽእል እቲ ዝጥቀመሉ ዘለኹ ዕንጨይቲ እዚ ካብ ተምሪ ሙሳ ዝተሰርሐ እዩ ተምሪ ሙሳ ኩላትና ንፈልጦ ኣሽዋህ ገረብ እዩ ብዙሕ ጥቕሚ የብሉን ንዕኡ ተጣሒኑ ኮምፓክትድ ኮይኑ ዕንጨይቲ ኮይኑ ኣሎ እዚ ዕንጨይቲ እዚ ካብቲ ኖርማል ዕንጨይቲ ንጥቀመሉ 10 እጥፊ ዝያዳ ክፀንሕ ይኽእል ዶንጊ ድማ ክቃፀል ይኽእል ማለት እዩ ስለዚ ኣብቲ ጥቕሙ እውን ኣዝዩ ኢፌክቲቭሊ ክንጥቀመሉ ንኽእል ስለዚ በቲ ብዙሕ ክንጥቀመሉ ዘይንኽእል ነገራት ብዙሕ መዓላ ከገልግለና ከም ትኽእል ገይረ እየ ሰሪሐ ዘለኹ ስለዚ ነዚኣ ትመስል እቲ ትክበይ ንወፅእ ማለት እዩ ሕጂ ኣብዚ ውሽጢ ምስ ተቃፀለ እዚኣ ትቦ እዚኣ ትኽእላ ትወፅእ ዘላ ናይ ትኪ መውፅኢት እያ ማይ ከዓ ኣብቲኣ ንገብር ኣለና ኢልና ማይ ከዓ ኣብታ ሳልባትዮ የላ ሕጂ በቲ ማይ ሓሊፍ ከሎ በቲ ማይ ኣይሓልፍን ቶታሊ ኣይዞሌት እዩ እዛ ማእከል ትቦ ነዛ ናይ ማይ ኮንቴይነር ብማእከል እያ ሓሊፋ ዘላ ኢንዳክሽን ነቲ ኣብ ዘሎ ኮንቴይነር የፍልሑ ማለት እዩ ዘሎ ሙቐት ንዑ የሙቐት ግን ንበይና ትቆላታ ማለት በታ ማእከል ዘላ ትቦ ጥራሕ ዝወፅእ ወላ ሓንቲ ምርኻብ የብሉ ምስ ማይ ማለት እዩ እዚኣ ብግብሪ ተፈቲና ዳ እንታይ ዓይነት ውፅኢት ብግብሪ ተፈቲና ገብረ እንትነበራ ብድሆን ምስ ተፈተነት ከ እንታይ ዓይነት ውፅኢት ሂባ መጀመርታ እቲ ንኽትፍተን ከላ እንታይ ድብል ሓሳብ ነይሩ እዚ ፎርኖዝስ ብግቡእ ክሰርሕ ኣለዎ ልክዕ ዕንጨይቲ ምስ ተኣጎደ ብማዕረ እዛ ፎርኖ እዚኣ ብኩሉ ሳይዱ ብማዕረ ሂት ክረክብ ኣለዎ ስለዚ እቲ ቀንዲ በዳሃ ዝነበረ እዛ ፎርኖ እዚኣስ ብማዕረ ብኩሉ ፓርት ሓዊ ክረኽቦ ዝብል ሓሳብ እዩ ነይሩ ስለዚ ኣብ ኣቁሩብ እቲ ሓዊ ኣብ ዝተቃፀለስ ከመይ ገይሩ ነቲ ጫፍ ፓርቲ እዚ ይረኽቦ ዝብል ሓሳብ ቁሩብ በዳህ ነይሩ ምስ ተሰርሐት ግን ኢፌክቲቭሊ ተፈቲና ኣብዚ ናይ መዞም ሰንዓን ኣብ ናይ ብሃማመት እየ ዝተዳለወ ኣብኡ ፕራክቲካልት ኣቐሪባ ነይራ ማለት እዩ
ስለዚ ኢፌክቲቭሊ ተሰሪሓ ነቲ ኣብ ናይ ባፅዕ ዘሎ ፕሮጀክት ድማ ኣይ ሆፕ ካብቲ ኣብ ምርኢት ዝቐረበት እንታይ ዓይነት መምሕያሻት ወይ እንታይ ዓይነት ለውጢ ገይራ መፅኣላ ሕጂ ቀሪባ ኣላ ናብዚ ካብቲ ዝነበረቶ ወላ ሓንቲ ምሕያሻት ኣይገበርኩላን ግን ንቀፃሊ ብዙሕ ምሕያሻት ክገብረላ ሓሳብ ኣለኒ በቃ ሓራሽ ይቀኒልና ቴንክ ዩ ስመይ ዮናስ ሓድራ ዘሚካኤል ይበሃል ተቐማጢ ከተማ ኣስመራ ሒዝካዮ ቀሪብካ ዘለካ ሕጂ ሒዘ ቀሪበ ዘለኹ እንታይ እዩ ሓደ ዝተፈላለዩ ማሽናት ሒዘ መፅእ ኣለኹ ካብቲ ናይ ቅድም ዝበለፀ ማለት እዩ እዚ መተካእታ ናይ ዕንጨይቲ ወይ ድማ ንመጎጎ መጎጎስ ከመይ ጌርና ብዝሓሰረ ንጥቀም ብዝሓሰረ ፀዓት ነቲ ዘይጠቅም ነገር ከዓ ከመይ ጌርካ ናብ ዝጠቅም ነገር ቀይርካ ኣብ መዓላ ህዝቢ ምውዓል እዩ ቀዳማይ ነገር እንታይ እዩ እዚ ብኦልዮ ብሩሻቶ እዩ ዝሰርሕ ብኦልዮ ብሩሻቶን ብሶላርን ሶላር ክንብል ከለና ብናእሽቱ ፓነል ብከምኡ ዝሰርሕ እዩ ሕጂ እንታይ እዩ ናይዚ ጥቕሚ ኦልዮ ብሩሻቶ ካብ ማካይን ዝወፅእ ረሳሕ ዘይቲ እዩ እቲ ረሳሕ ዘይቲ እዚ ኣብ መሬት እንተደኣ ፈሲሱ መሬት ይብክል ኣብ ማይ እንተደኣ ፈሲሱ ድማ ማይ ይብክል እዩ ሓንቲ ሊትሮ ኦልዮ ብሩሻቶ 3,000 ሊትሮ ማይ ክትብክል ትኽእል ኣብ መሬት እንተደኣ ፈሲሱ ከዓ ክሳብ 10-20 ዓመት ከዓ ዘርኢ ይኹን ሳዕሪ ኣይበቕሎን እዩ ስለዚ ነዚ ዘይጠቅም ባእታ እዚ ነዚ ሃሳይ ዝኾነ ከመይ ጌርና ናብ ጥቕምና ነውዕሎ ኣብ ካልኦት ሃገራት ዝስራሓሉ እዩ ከምኡ በዓል ፓኪስታን ህንዲ ይጥቀሙሉ እዮም ከም ነዳዲ ከም ጋዝ ኮይኖም ይጥቀሙሉ እዮም ዋይኖት እዚ ስራሕ እዚ ኣብ ዓድና ዘይነተኣታትዎ ኣብ ዓድና ተኣታትና እዚ ስራሕ እዚ ኣብዚ ምድጃ ንገብረሉ ንጥቀመሉ ፀብሒ ነፍልሓሉ ንኽእል ኣብዚ ከዓኒ ከም ትሪእዎ ዘለኹም መጎጎ ንስንክተሉ ንኽእል ማለት እዩ ስለዚ እቲ ሓደ ጥቕሚ ናይዚ ወይ እቲ ሓደ ስራሕ ገይረዮ ዘለኹ ብዝሓሰረ ወይ በቲ ዝጓሓፍ እሞ ዝብክል ናብ ጥቕሚ ሰብ ንምውዓል እዩ ካልኣይ እንታይ እዩ እዚ ትኪ የብሉን ቅድሚ ሕጂ ከምኡ ብዙሕ ዘረባ ኣልዒሉ ነይሩ ካርቦን ኣለዎን ወዲ ሰብ ሃሳይ ገለ ኖ የብሉን ብትክክል ብግቡእ እንተደኣ ተጠቂምካሉ ብሉ ፍሌም እንተደኣ ዝወፅእ ኮይኑ ናን ካርቦራይዝድ እዩ ብጫ ፀለሎ ዘለዎ እንተደኣ ወፂኡ እሱ ካርቦን ኣሎ ካርቦራይዝድ ይበሃል ስለዚ ብግቡእ እንተደኣ ተጠቂምናሉ እዚ ንወዲ ሰብ ሃሳይ ዘይኮነ ጠቓሚ እዩ በዚ ኩሉ ግዜ መተንፈሲ ኣለዎ እዚ ከዓ ትኪ ይኮነ እንደውፅእ ሃፋ እዩ ዘውፅእ ስለዚ ምስቲ መግቢ ወይ ምስቲ ንስንክቶ ነገራት ኣብዚ ዘራኽብ ነገር የብሉን ማለት እዩ ስለዚ እንስራሕ ዝተሰሪሑ ዘሎ ሓደ ምድጃ ዘለዎ እዩ ተን ዘይቲ ተን ኦይል በዚአን ዝነጥባ ልክዕ ከም ናይ ኢንፊሽን ብድሮፕ እዩ ብሓደ ሊትሮ ዘይቲ ብሓደ ሊትሮ ኦልዮ ብሩሻቶ ናይ ሙሉእ ገዛ ሙሉእ ጊባቦ ክልተ ቅጫ ሰንኪትካ ኣይውዳእን እዩ ምክንያቱ ሓደ ሊትሮ ወይ 900 ሚሊ ሊትር ማለት ኣይውዳእን ስለዚ ብቁሩብ ብድሮፕ እዩ ነቲ ዘይቲ ከማን ብቁሩብ ብነጥብታት እዩ ዝሰርሕ እዚ ሕጂ ክልተ ነገር ዝሓዘ ኮይኑ ሓንቲ ከዓ እዚኣ ከዓ ንእስ ዝበለት ምስ ቦታ ፅበት ማለት እዚ ምስ ቦታ ፅበት እዚኣ ንበይና ከዓኒ ልክዕ ከምኣ ኮይና መጎጎ እያ ማለት እዚ ናቱ ኢንስፔክሽን ላይን ኣለዎ እዚ ናይ ሓዊ መቆፃፀሪ ቬትሮ ኣለዎ ሓዊ ኣለዎ ዶ የብሉ ሰብ ክሪኦ እንተደኣ ደልዩ ማለት እዩ መቆፃፀሪ ቬትሮ ኣለዎ ትሪኦ ትኽእል ኢኻ እንተዘይኮነ ከም ዘለዎ ክሰርሕ ይኽእል ክልተ ድርዕ ኣለዎ ረስ ንደገ ኣይወፅን ብግቡእ ከዓኒ ክንጥቀመሉ ንኽእል ማለት እዩ ኣብ ግብሪ ተፈቲኑ ዶ እዚ እወ እዚ ሕጂ መጀመርታ ስራሕ ክሰርሖ ከለኹ ተፈቲኑ ልክዕ መፂዶ ኣይመፅን ኣብ ሕብረተሰብ ከተቕርቦ ከለኻ መጀመርታ ትፍትኖ ኣለካ ኣብ ገዛኻ እዚ ስራሕ እዚ ካብ ዝሰርሖ 8 ወርሒ ገይሩ ኣሎ ካብ ዝፍትኖ ማለት እዩ ኣነ ንባዕለይ ኣብ ገዛ በዚአ ዝጥቀም ቪድዮታት ኣለዉ እንዳሰርሐ ከሎ ትሪእዎ ትኽእሉ ኢኹም በዚአ ዝጥቀም ኣነ ኤሌክትሪክ ኣይከፍልን እየ ዕንጨይቲ ኣይገዝእን እየ ከምኡ መርዓታት እውን በዚ ዝሰንከቱ ኣለዉ ካልእ ሰሪሐዮ ዘለኹ ስራሓት ድማ እዚ ናይ ልቁጥ ዓሳን እኽልን ንመግቢ እንስሳ ወይ ንደርሁት ቀለብ ዝኸውን ማለት እዩ
እዚ ናይ 25 ሓይሊ ፈረስ ሞተር ኣለዎ ሄቪ ዲዩቲ ብቁፅዓሳ ዓፅሚ ይጥዕን ብእኽሊ ከዓ ኣብ ሰዓት 10 ኩንታል ክጥዕን ይኽእል እዚ ንቀለብ ደሩት ነዳሎ ማሽን ማለት እዩ እዚኣ ከዓኒ ፍልይ ዝበለት መኸዳ ማሽን እያ እዚኣ ፉል ክትጨጭፍ ትኽእል ክትቀርብ ባልደንጓ ዓተር ኩሉ ጥረታት ማለት እዩ በዚኣ እቲኻ ከተኺዶ ትኽእል ኣብ ክንዲ ብብዕራይ ብመኪና በዚኣ እቲኻ ከተኺዶ ትኽእል ማለት እዩ እጂ እተን ቀራፍ በዚ ይወፃእ እተን እኽሊ ከዓኒ በዚአን ታሕቲ ዘላ ወገን እተን እኽሊ ከዓ በዚ ይወፃእ ማለት እዩ ሕጂ እዚ እንታይ ጥቕሙ ንእሽተይ ማሽን ኮይኑ ነቲ ሓረስታይ ዝቐልጠፈን ብሕሱር ብካልእ እንታይ ዝበሃል ቀልጢፉ ከኺደሉ ዝኽእል ማሽን ማለት እዩ ካብ ቦታ ናብ ቦታ ክንቀሳቅሶ ይምች ዶ ምስ ናይ ሓረስታይ እዋ ሕጂ እዚ ኣብዚ ኣቕሪብናዮ ዘለና እቲ ሰብ ንኽሪኦ ኢልና ናሳጌርናዮ ዘለና ካብ ቦታ ናብ ቦታ ንኸተንቀሳቅሶ እዚ ተንቀሳቃሳይ ዝተሰርሐ ኣሎ እዚ ግን ነቲ ሰብ ንመርኣይ ኢልና ዝገበርናዮ ካብ ቦታ ናብ ቦታ ተንቀሳቅሶ ከዓ ኢዚ ብእንስሳ ተጓዕዞ ትኽእል ኢኻ ብካልእ ነገራት ተጓዕዞ ትኽእል ኢኻ ማለት እዩ እዚ ግን ኣብ ሓደ ቦታ ተደኪኑ ክሰርሕ ዝኽእል እዩ መጀመርያ ስመይ ሚካኤል ጎይቶም ኣውባዝጊ ይበሃል እዚ መፅዮ ዘለኹ ናይ ሕርሻን ናይ ህንፃን መሳርሒ ዘገልግል ማሽን ሒዘ መፅዮ ኣለኹ ማለት እዩ ተተላለየና እንታይ ዓይነት ምህዞ እያ ኦኬ ሕጂ ብመጀመርያ እታ ሒዝናያ መፂና ዘለና እዛ ማሽን ከም ንሪኣ ዘለና እዚኣ ማለት ደጋጋ ናይ እኽሊ መኸዲት ማለት እዩ ሕጂ ንስ ዝበለት ንሓረስቶት ንቀፅዖም ብንስ ዝበለ መጠን ከም ተገልግል ጌርና ሰሪሕና ኣለና እዛ ማሽን እዚኣ ቁርብ ዝርዝር መብርሂ ክህብ ኣብዚ ከም ንሪኦ ዘለና እዛ ማሽን እዚኣ ዓመ ተፈቲና ኣብ ቀውዒ ፅቡቅ ውፅኢታ ርያ ተጠቒምናላ ማለት ቀውዒ ሙሉእ ሽዑ ብንስ ዝበለ ፈቲናያ ዳሕራይ ግን ኣማዕቢልና እግሪ ከም ዘለዋ ሞተረናታ ኣብዚ ከም ንሪኣ እዚኣ ብኣድጊ ተጎቲታ ተኸይድ ኣብ ዝኾነ ቦታ ቅልል ዝበለት መሳርሒት ጌርና ሰሪሕናያ ማለት እዩ ሓፈሻዊ ብዛዕባ ሕርሻዊ ልምዓት ትገብሮ ዘለካ ኣብ ምህዞን ሰንዓት ተተላለየልና ማለት እዩ ኦኬ ሓፈሻዊ ኣብ ታሪክ ህወተይ ንልዕሊ 27 ዓመት ኣብ ምህዞን ሰንዓን ተሳቲፈ ብንእስነተይ ጀሚረዮ ኣብዚ ምህዞን ሰንዓን ክንሪኦ ዘለና እቲ ሰሪሕና ንሸጦ ጥራሕ ዘይኮነስ ኣብ ወፍሪ ኣብ ትምህርቲ ናይ ብሓፂር እዚኣ እንታይ ክንብላ ከም ቤት ትምህርቲ ክንብላ ኣብዚ ከም ንሪኦ ዘለና ስእሊ ዝሙሉ እዚ ካብ 98 ጀሚረ ዘሰልጥኖም ዝነበርኩን ዝሰርሖ ዝነበርኩን ስራሓት ኣብዚ ብስእልን ብፅሑፍን መግለፂ ኣብዚ ኣቕሪበ ኣለኹ ብዝያዳ ካብኡ እቲ መግለፂ ብዙሕ ነገራት ኣሎ ሕጂ ኣብ ሕርሻን ኣብ ህንፃን ኣብዚ ዝሰልጠኑ ምሳይ ክሳብ ኣብ ሰዋ ኣብ ኮሌጃት ከይዶም ዝሰርሑ ተምሃሮ ምሳይ ዝሰልጠኑ ኣለዉ ሕጂ እዚኣስ ከም ሓቲ ናይ ምህዞን ሰንዓን ቤት ትምህርቲ ክብላ ይኽእል ማለት እዩ ንዝሃብካና መብርሂ ካብ ልቢ ኢና ነመስግን ክብረት የቐኒ ኣለይ ሓራይ ክብራት ተኸታተልትና ከም ዝትዕዘብዎ ዘለኹም ኣብ ምህዞን ሰንዓን ዘተኮረ መደብና ዘውረር እንዳበልና ብኤክስፖ ኢና ነርእየኩም ዘለና ንስኻትኩም ድማ ንዘለኩም ርእይቶ ሓሳብ ኣብ ብፍላይ ድማ ኣብ ምህዞን ሰንዓን ዘለኩም ሓሳባት ኣብ ቦታ ኮመንት እንዳካፈልኩም ዝኽርታት ኤክስፖ ምሳና ሓቢርኩም እንዳዕለልኩም ኣብ ኤክስፖ ኣብ ምህዞን ሰንዓን ፍሉይ ዘውረር ክትብሉ ዕድሜና እዩ መደብና ጌና ቀፃሊ እዩ ዘሎ ሰናይ ምክትታል كمان الحمد لله مجمرتها مبسوط خطلع لينا سمير عايز ذكرت تكلم وقور عايز ذكرت وكيل عام ترين لو ما عملت كم كرم عم موجو دمر كوسبينو قلت عم موجو كل جزء انت دفلت عمل حدش لو دامت انا نخيل لنا مالتي اجي كرم هجي اذا موجو حنته راح الكن حريقيا زي ارا مجمرة زي اتريا دله ثلاثه اتونه أرحانت كوينا سلسته أوتون هجي قال سباتهم سلستين مغوغو خونا لو ميدليو وي سلستين مغلوكا كم زاد اليوم بيزنس قال لك حتى قافلو نول أثوات كاني زي الله بين مغلولا بين مغوغو دحانت هلا هجي بساعة زقن كاو بمقتل بوزحة كاديثات جراي شتاين بلاس زوم بيت مقبتات كوم يدليهم
ሕጂ ካብ 3 እቶን ናብ ሓንቲ እቶን ከም ትምዕብል ኮይና ማለት እቲ ንሰለስተ እዩ ዝነበረ ብ3 እቶን ደእጎድ ነበረ ወፃኢታ ብናይ ሓንቲ እቶን ተኣጊዱ ናብ 3 ፋሒሉ የገልግለና ኣሎ ማለት እዩ ሕጂ ሓደ ነገር ገለ መምሕያሽ ሴፍቲ ገይራ ከይድና ኣለና እሞ ኣይዝሕል እንዳ ተሓዊ ብሓደ ምስኣቶ ናብ 3 ብማዕረ ድዩ ብናይ ሳይንስ ተሰሪሓ ደላ ማዕረ ፋሕ ክብለሉ ድኽእል መገዲ ብመፅናዕቲ እዩ እዚኣ ጥራሕ ስለ ክንደይ ዓመት ገይራ መስል ክትሰርሓ ተፀግዓ ሰርሓ ሕጂ እንዳንበብካ እንዳማዕበልካ ብኸመይ እዚ ባህርያዊ ሓውሲ ናበይ እንተኸይድ እዩ ደድምዕ ብዙሓት ግዜ ንሕራብ ገዛና ሓንቲ ድስቲ ተሰኺት ታሪኻስ እዝና ነድድ ብዙሕ ፀፊሉስ እዝና ነድድ ዋላ ትሒዝክዮሲ ክልተ እዝኑስ ክትሕዝ ኣይትኽእል ንኸ ሕጂ እሱ እንታይ ደረዳእኪ እቲ ሓውስ ተኺሉ ነዚኣ ጥራሕ ከም ደይረኽባ ፋሕ ብላ ኣሎ እቲ ባህርያዊ ናት ሓዊ ስለዚ ነዚኣ ኸ ኣብዚኣ ምስ ተኣጎደ እቲ ሲስተም ብኸመይ መንገዲ ፋሕ ብል ናብ 3 ኢኸ ተፅንዒ እታ መፅናዕቲ ምስ ረኸብናያ ብኸምኣ መልክዕ ተሰሪሓ ሕጂ ጥራሕ እንታይ እታ ለውጢ ሓዊ ኩሉ ግዜ ተኣኪቡ ኣብ ሓደ እዩ ዝእጎድ ፋሕ ኣቢልካ ተናኽሶን እያ ከምዚ ነገር ጌርካ ብታሕቲ ባኮታት ጌርካ ተናኽሶ ከማና ክትከውን ኣብዛ ማእከላዊ እያ ተኣቶን ኣብታ ቅድሚ እሳ ክትረኽብያ ኣብኣ ምስ ተኣጎደት ይኽፋሕ ተብል እያ ሕጂ ሓዊ ብባህሪኡ ዝኸኣክለይ ብቲ መሬት ስለ ዝኾነ ንእሽተይ ዋላ ተረኺብ ናይ ምርሳን ተኽእሎ ኣለዎ ኣብታ ትሕቲኣ ስለ ዘላ ሕጂ ምስ ኣጎድናያ እዚኣ ቀዲማ ትረስብ ስጋዕ ትብትን እዮ ናብዚ ከም ትደድለይክ ስጋዕ ትገብር እዮ ቀዲማ ስለ ትረስን ክልተ እንጀራ ኣብዚኣ ከተውፅኢኸ ክልተ እንጀራ ምስ ኣውፅኻ ግን ኦልሬዲ እዚ ኣርኪብክላ ድሓር እዚ ናይ ሙቐት መዕቀቢ ስለ ዝኾነ ሕጂ ብባህሪኡ ሓዊ ከዓ ናብ ከፋት ናይ ምኻድ ባህሪ ስለ ዘለዎ ንሕጂ ከምዚ ሎ በዚ ድዩ ጌርካ ናይ ትኪ መውፅኡ እዩ ከዓኒ ልክዕ ናብኡ ስለ ዝውንጨፍ ተሓዊ እኹም ማዕረተ መሓጥ ተቢሉ እቲ ሙቐት ንኸይብል ሽዑ ኣብዚ ቫልቭ ኣሎ መቆፃፀሪ እቲ ጓህሪ ምስ ኮነ ተሓውሉ ንኸይኮነና እዚኣ ትዕፆ እዚኣ ከዓ ትዕፆ 3 ሽዑ በቲ ቆጣቢ ፀዓት ትጥቀሚ ማለት እያ ብግብራዊ ተፈቲና ዶ ከመይ ረኺብዋ ውፅኢት እንታይ ብድሆ ነይሩዋ ብግብሪ ንኸይትፍተን ዝነበረ ብድሆታት ሕጂ ኩሉ ግዜ እንዳትፍትኖ ሕጂ ዳስዋ ለውጥታት ትገብር ስለዚ ለውጥታት ትገብር ምክንያቱ መጀመርያ ሓሳብ ይመፅእ ድሓር ኣብ ግብሪ ክትገብር እዮ ኣብ ግብሪ ምስ ገበርናዮ ከዓ እስከ ንፈትኖ ትብል ትፍትን እዮ እቲ ጉድለት ትረኽብዮ እቲ ጉድለት ትረኽብዮ ሽዑ ምስ ረኸብክዮ ከዓ እንታይ ከተመሓይሽለካ ትፈልጥ ኢኸ ዳስዋ ሕጂ ግዜ ትወስድ ምትኢልካ ናብ ህዝቢ ክዝርግሕዮ እንድሕር ኮንኩ ሓደ ዘይበቑዕ ነገር ክዝርግሕዮ የብልክን ምክንያቱ ትካል ዛትዋ ክድራሻ ናብ ክትሰድዮም እንታይ ኢና ንብል ዘለና ኣብዚ በፂሕና ኣለና እንተ መፂኹምናት ክንበኩ ነዳሉ ኢና ጥራሕ ኦርደር ግበሩ እየ ድብል ደለኹ ሕጂ እንተ ዘይፈትየንዮ ግን ከቕርባውን ኣይክትልኒ ወይ ስእላዊ መልክዕ ጥራሕ ሓሳብ ኢለ ክገልፅ ኣለኒ ሕጂ ሓንቲ ተወሳኺ ኣዝየ ዝፈትዋ ከዓ ካብ ንዓይ ጀሚራ ዝሓገዘህና እዛ ናይ ኤሌክትሪክ መቑሎ እዛ ናይ ኤሌክትሪክ መቑሎ ኩሉ ግዜ መቑሎ ክንብል ከለና ዋላ ክትሓስቡ ከለካ ብጣዕሚ ድገዛእካ ስዋ ንድጥቀም ሰብ ናይ ስዋ ትብሊ መቑሎ ክትኣግዱ እንተኾንኩም መጀመርያ ክትሓስበዮ ከለኹ እንታይ ክሽገር መሲልክ ኣሓይ ንፋስ ማይ ግዜ ኣትረኪ ዋላ ነታ ተገልግለክ ደስኻ ተገልግል እያ በናይ ትገድፍያኒ ኸ ኤሌክትሪክ ተኮይኑ ግን ልክዕ ከምታ መጎጎ ኣብ ገዛኺ ኣብ ብጣዕመ ክስዓት ኢኺ ትገብር እዮ እዚኣ ልክዕ ከማ እያ ሕጂ እዚኣ እንታይ ብልጫ ኣለዋ መሲለክ መቑሎ እያ ልክዕ እታ ዓቐና እንታይ ሕጂ መቑሎ ክንብል ከለና ሕጂ ብዙሓት ወሲዶና ጥቀማ ኣሎ መመሊትክ ሕጂ እሱ ትግብረ መልቲ እዩ ንዓኺ ስታይ ትገብረክ እዋ ሕጂ እንታይ ፍሉይ ነገር ወሲኽና ኣላ ካብቲ ክንሰርሓ ዝፀናሕና መሲልክ ነዚኣ ትሪእያ ኣለኺ እዚኣ ሕጂ ኮንትሮል ናይ ሙቐት መቆፃፀሪት እያ እታ ናይ ሙቐት መቆፃፀሪ ሕጂ ናይ ስዋ ክንብል ከለና ዝለዓለ ሙቐት እዩ ዝደሊ እሱ ብቑዕ ትገብር እያ ትሕቲኡ ብመቑሎ ድስንከት ብዙሕ ነገር እዩ ቅጫ ከይተረፈስኒ ሰኣን መቑሎ ቅጫ መቑሎ ይጥዕም ካብ ቅጫ መጎጎ ሰኣን መቑሎ እቶን ገለገለ ክንገብር ስለደየለ ብፍላይ እዚ ናይ ሕጂ ወለዶ የሰክፈካ እዩ ይገብር ድዩ ትብል ሕጂ እዘን ብዙሓት ኣብ ናይ ሕርሻ ገለ ዝሳትፈን ኣለዋ መሳቱና ገለ ድሮ ይወስዶ ኣለዋ መቑሎ ስለዝቐለለለን ካብ ዕንጨት ስለተጋላገላ ብኤሌክትሪክ ክኾነ ኣለና ኣለዎ ዋላ ብሃልኪ ተመፂእ ክደራኸብ የብሉ ብዓብዩ ከዓ ነቲ ምብራስ ኣግራብካ መርዓ ንሕሪክስ ንምንታይ ኩንታል ዕንጨት እዩ ዝሃልኽ ሕጂ ግን ካብኡ ተሪፉ ከምዚ በድሓነት ፅቡቕ ፀኒሕና ተገላጊልና ሕጂ ከም ተወሳኺ ኤሌክትሪካ ዝበለፀት ማለት እያ ያው ነለይ መጀመርያ ሽመይ ክብሮም ዕዋዝ ዝበሃል ካብ ትካል ወረጃ
زان لو عمت عقدنا دلنا فيستيفال ذا بروجكت ناي بمسمر تزرع مالتي حجي زي تايوت بمسمر مزرع تربحوا خمسنا دحرش السكور لو بسكس ولا لو أزيو تيتاوي عادتي زراعي تبعخنيها كلاي كاني بمسمر نحن تزريو هاتي فريام نقطة عليه مالتي حجي زي بمسمر مزرع أب حرصت تاعتهم مش جمرة بتبهلوا كايدان هذا مسمر تزرع فتين كاب دعمي جزيد وسط يعني تبع عن تأخلي أب هذا مسمر نعمت هات كيد جزيه يبلع جزيه تبلع علوم أي بزح عدب تاي جبرون نيرو أجي نزل مفواس يا زياد سريع هذا لا زي أنت يا أنت قبل جيرنا هذا بغليلو مستي بهلاوي محرس كم تواهد جيرنا لنا زمالت نع عدب تجبروس بزح تعريد ليك هذه مالتي قال توصاهي أب هذا جزيه 4 مسمر يا تزر زمالت بزح هذا كلته 3 4 مالتي 4 مسمر بمسمر جيرات زرالك جزيه أنت يتقونها هذا جزيه تقطب لها نحن مسمر أبكن 4 جزيه مالس 4 مسمر بحسب غد الكلا خلاي قلبت سيف تقبر لها سالساي كابتي بمسمر مزرعة تتوم لها مالت قال توساق يا ادفانتج له زي ابز خلت ما متلو اذا حدا نايزري اذا حدا خا ناي فرتلايزري اجي بزغيرو مس ورده تي فرتلايزرن تزرن ابتقاطا امطالو ስለዚህ ቲ ውጤት ናይቲ ፈርትላይዘሩን ዝለዓለ ሆን ማለት كما يعلهم جمرتا نزب على شميت اسفالم بين بحال نسرحات موقو بفيستو أغريبيو بستفلالي نجارات تقيمة كم بعد فرنا دما تقامل الله إذا نيتقبح مسرح بحال بعنجيت وشت اللوا حاوي مزحالة دما نقول يرتنو مالتي استفلالي نجارات كاخد تبس كم بعد بيسا برجر عساها تبسلي غير مالتي فحم بزح يتقفني مخنياتو تقمناتو حيل رسن سلازلو مسودة دما بزها موت إلنا مالتي عنجيتها بوشت إلنا مالتي مستودة ترفقا نابزت تريقنا نابزها نوتو مالتي أبزها شاهد أبحل زخانا خنصرحا لنخل مالتي حاو بزح يودة كان يعقنا لناي مالتي إزيها نيمكينا تشريلو خينا مالتي دا أرقت أبوت أرنيفا بوشت دما ناي أكسجين حاتينا لنا مالتي استفل على نجارات عنجيتي بوشتي اتنها كم بعد فحم أبحي ويكن فرحة لنخل مالتي ومسودة دما زين رياض لنا أبي كنت أبسلا بيسا ويكن قبر الله نخل مالتي استفل على نجارات كان قبر الله مالتي أبزها متر الله نخل أبحي غيرنا دما نابكم قبر نخل مالتي مسودة فحم مسودة قنوت نخل مالتي بقول شو ما يفيلمون يبال إذا مثلا اللغة سبوت ويلدين تبال حدا كبال ناي ملحم كوينس ناي خايبوب ويلدين كوينس جن نتوم سلاترشي ويتوم كاروت أرك ويلدين زبالو كبالات نايت ويلدين كل عمو زي كل نجارات ده زبالة كل عمل ناس غيري نعملت شيت ميتال مالتي ويكا مش وايرس كقبل نقل مش وايرس نبرزلنا كم مالتي زي مين تموت وايرس تبالو أب لومي أبتي ناي جزا تكنولوجي ويكا ناي سفنك تكنولوجي مزدلو ذي كم حدا مكالا ناي سفنك كوينو كم درعي حقنا ناي مالي إذا غابت سبوت ويلدين يمشي زغون ويكا تلاقيبو سرح مالي قال يوغا إذا غاتي شيت ميتال مالي كا 0.5 سا 0.8 زلو تلعملنا تغليع ذي بسالات رشي كل حما يكلي مناتو هاي كارنت كتاور زي كل شيت ميتال ذي ويكا 0.8 و 0.5 زغون شيت ميتال هاي كانت صور تذيكل قدد الناس زغل بزي سبوت ويلدين زبال كنا ما نغلنا ترى انت عندك ما ترى لسه تتكلم كل الناس تعرف ما ترى لها تتكلم كل الناس زي على زي ترانسفورمر على ترانسفورمر تيب داون ترانسفورمر زغبرنا المغنيات كانت ايو اب تيب داون ترانسفورمر لو فولتج هاي كارنتي لذي ولا ذحينا كحزنا يتغلنا ناتو فولتج نعنا دعزنا بورتا بلا بلاس قال لك نورمال زغونه سب ابغزو تكمل غادي كلتن عسران مالتي نورمال اوايرات يالا بزي لاقي بلا ما بكارنت بغيرو تي كارنت سيتالو تيتكا مغيغون نحل تكملوا كل سايت بيغبروا ولا سايت مغيغهم كانتهم كتيم لاميراس بحسب تعازم مالتي رياس ميكرو بين هنا خبار ابزون سي قريبنا دلنا بروجكت بلا برهان اي اي ان كان اي اي زبال
ናይ ኤርትራ ናይ ኤአይ ፕላትፎርም ኮይኑ ብኦፍላይን ዝሰርሕ ዓይነት ፕላትፎርም እዩ ማለት እዩ። እታ ብርሃን ኤአይ ክንብል ከለና ንዓይነት ስውራን ኣብ ማዕልታዊ ህይወቶም ከም ኣሲስታንት ኮይና ንኽተገልግሎም በቲ ሕጂ መፅኡ ዘሎ ናይ ሰብ ሰርሖ ብልሒ ወይ ናይ ኣርቲፊሻል ኢንተሊጀንስ ቴክኖሎጂ ብትግርኛ በቲ ናይ ካልኦት 9 ብሄራትና ቋንቋታት እንዳተሰርሐ በቲ ናይ ኤርትራ ዳታ ድማ ትሬን እንዳኾነ ኦፍላይን ዘይኮነ ናይ ኢንተርኔት ኣክሰስ ማዕልታዊ ህይወቶም ኣብ ቅድሚኦም ዘሎ ንብረት እንዳነገረ ኣብ ቅድሚኦም ዘሎ ሰባት ዲቴክት እንዳገበረ ብቐሊሉ ዘይዝኾነ ስክሪን ኣብ ራዝቤሪ ፓይ ኢልና ንፅዋዓ እዛ ኢንስትሩመንት እዚኣ ኣብዚኣ ተፃዒኑ ዘይዝኾነ ናይ ኢንተርኔት ወይ ናይ ኤሌክትሪክ ኣገልግሎት ብቐሊሉ እዚኣ እንዳሰርሐት ነቲ ማዕልታዊ ህይወቱ ክትመርሖን ከተገልግሎን ትኽእል ከም ኣሲስታንት ማለት እዩ። ተካሊት ፕሮጀክት ናትና ቀንዴል ኤአይ እና ፀውዕናያ ዘለና ንናሽናል ኣርካይቭ ናይ ኤርትራ ዳታታትና ከመይ ጌርና ብቐሊሉ ኢንዴክስ ክንገብር ንኽእል ዳታቤዝ ናትና ብኸመይ ትደልዮ ሓበሬታ ክንምግቦ ንኽእል ኣብ ከምዚ ዘተወፈረ ዓይነት ስራሕ ተገልግል ማለት እዩ። ኣራይ ሽመይ ዳንኤል ኣብርሃ ይበሃል። እዚኣ ብግሩፕ ዝተሰርሐ ስራሕ እዩ። ካልኣይ ከዓ ናወት ጎይቶም ይበሃል። ሎያል ኣይ ትብል ግሩፕ እያ ዘላትና ነዚ ዝተፈላለዩ ኣፕሊኬሽን ኣብ ዘመን ዘገድስ ኢና ንሰርሕ ዘለና ንሕጂ ቀሪብናየን ዘለና ግና እዛ ኤሪ 3D ካር ጌምን ፕላስ ኤአይ ናቕጣን ዝብላን ማለት እዩ። ኤሪ 3D ካር ጌም ልክዕ ከምዚ ብዙሕ ዓይነት ጌም ኣለዋ ሞባይላት ሰብ ዝፃወቶ ናይ ሞባይል ናይ ፓርኪን ናይ ገለ ኣሎ። ዕላማ ናይ እዚኣ ኣፕሊኬሽን እዚኣ ፎታ ጥራይ ዘይኮነ እቲ ነዚኣ ዝፃወት እናተማሃረ መታን ክንፃወት ትፃወት ኢልና ዝሰራሕናዮ እዩ። እቲ ዕላማ ከዓ ኣብ ውሽጢ ሃገርና እታ ጌም ትፃወት ማለት እዩ። ብወደብ ጀሚራ ለበል እናወሰኸት ከይድ ከሎ ናብ ከተማታት እንዳኣተወ ሕግታት ትራፊክን እቲ ጎደናታትን ክላለዮ ይገብሮ ማለት እዩ። ሰብ ዳሕራይ ናይ ኣውቶስካላ ትምህርቲ ክመሃር ከሎ ብዝቐለለ መንገዲ ንክመሃር ትሕግዞ ማለት እዩ። እዚ ኣፕሊኬሽን እዚኣ ነቲ ናይ ኣውቶስካላ ኣብኡ ዘሎ መሰናክል እቲ ሕግታት ከሉ እቲ ፈተናታት ተማለ ኣፕሊኬሽን ኢላ ሰሪሓ ዘላ ማለት እዩ። ኤሪ 3D ካር ጌም ካይና ስለገና ያለና ማለት ዘካሊት ፕሮጀክት ምስከይድ ንኸይድ ድማ ኤአይ ናኦፓ ትበሃል። ኤአይ ናኦፓ እቲ ቤዝ ናታ ኤአይ እዩ ትሬይንድ ዝኾነ ኤአይ ኣለና። ዕላማ ናይዛ ኣፕሊኬሽን እዚኣ ድማ ንዓይኒ ስውራን ኢላ ዝተሰርሐት እያ ብዝያዳ ማለት እዩ። ዓይኒ ስውራን ኣብ ናትና ናቕፋ ንዓይኒ ስውራን እንታይ ዝበሃል ንዕኦም ንመሐበር ኢሉ ዝተገበረ ምልክታት ኣሎ። ኣብ 100 ናቕፋ ኣብ 5 ናቕፋ ኣብ 50 ናቕፋ 20 ናቕፋ 10 ናቕፋ ኩሉ ምልክት ኣለዎ። እዚ ግን ኣብቲ ሓድሽ ገንዘብ እዩ። ዳሕራይ ክዓርግ ክጅምር ከሎ እቲ ምልክት እናጠፈ እዩ ዝኸይድ። ሕጂ እዚ ኤአይ ናቕፋ ዛ ኣፕሊኬሽን እዚኣ ኣብ ሞባይሎም እያ ትፅዓን። ኣብ ሞባይል ተፃዒና ብቐሊሉ ክንደይ ገንዘብ ተቐቢሎም ክንደይ ገንዘብ ይህብለው ክፈልጡ ትሕግዞም ማለት እዩ። ሽመይ ዳዊት ብርሃነ መብራህቱ ይበሃል። ተማሃራይ 5 ዓመት ኮምፒተራዊ ምህንድስናን ስነ ፍልጠትን እዚ ሒዝና መፂና ዘለና ናይ ጉጅለ ስራሕ ከዓ ኤርትራን ሂስትሪ ኤክስፐርት ዝብል ናይ ኣርቲፊሻል ኢንተሊጀንስ ኣብ ናይ ትግርኛ ኣርቲፊሻል ኢንተሊጀንስ ኮይኑ ስፔሻላይዝ ገይርዎ ዘሎ ከዓ ኣብ ናይ ኤርትራ ሂስትሪ ማለት እዩ። እዚ ብጉጅለ ኢና ሒዝና መፂና ዘለና ኣስራር ዑመር ይበሃል። ሕጂ ካብ ኮምፒተራዊ ምህንድስናን ስነ ፍልጠትን 5 ዓመት ሒዙ ሎሚ ዓመት ወዲኡ ሕጂ ዘሒዝና መፂና ዘለና ስራሕ እንታይ እዚ መጀመሪ ማለት እዩ ናይ ትግርኛ ኣርቲፊሻል ኢንተሊጀንስ መጀመሪ እዚ ዘበገሰና ቀንዲ ሓሳብ ከዓ እንታይ መጀመርያ ኣብ መፅሓፍቲ ደረጃ ነርና መጀመርታ ታሪክና ኣብ መፅሓፍቲ ንፅሕፎ ነርና ከምኡ ብድሕሪ ከዓ ኣብ እዋን ዲጂታላዊ ሲስተም ከዓ ኣብ ሶፍት ኮፒ ኣብ ዝተፈላለዩ ቪድዮን ኣውድዮን ንመልእ ነርና። ሕጂ ከዓ እቲ ግዜ ኣምፂዎ ዘሎ ናይ ኣርቲፊሻል ኢንተሊጀንስ ስለ ዝኾነ ሕጂ ኣብ ኮምፒተር ኣብኡ ሒዝና ንመጣ ወለዶ ንከን ተሓላልፍ ኢልና ኢና ሒዝና መፂና ማለት መጀመርታ ኢንጂነር ሉል ዝሃብካና ግዜ ብስነፃቅ ናይ ስራሕ ካብ ልቢ ነመስግነካ። ዕላማ ናይ ምህዞን ሰንዓን እንታይ እዩ? ብቐፃሊ ዝስራሓሉ ፀንሐን ኣብ ጉዕዞ ዝነበረ ኮይኑ ኣብዚ ነካይዶ ዘለና ብምክያድ ናይ ምህዞን ሰንዓን ኣብ ኤክስፖ ግን ኣብ 6-7 ዕላማታት ዝሓዘ እዩ። ሓደ መጀመርታ ኣብ ነንሕዶም ፅልዋ ምፍጣር ነቶም መሃዝትን ሰናዕትን ነንሕዶም ካብ ዝዓበዩ ክሳብ ዝነኣሱ ኣብ ነንሕዶም ናይ ፍልጠት ናይ ምልውዋጥ መንፈስ ንምግባር እዩ። ካልኣይ ድማ እቶም ኣብ ናይ ኮሌጃት ይኹኑ ኣብ ዝተፈላለዩ ዘለዉ ድማ ነቶም ኣብኡ ዘለዉ ናይ ብግብሪ ዝፈልጡ ድማ ሓሳቦም ናብ ቴክኖሎጂ ዘተኮረ ምቕራብ እዩ። ሳልሳይ እቶም ነጋድያን ከዓ እንታይ ፕሮዳክት ኣሎ ኢሎም ከዓ ናብ ዝሪኦም ንኽርእዩ ሪኦም ከዓ ክገዝኡ ክእሉ ካልኣይ ከዓ ሓሳብ ከካፍልዎም ዝኽእሉ መንገዲ ምፍጣር እዩ። ሕጂ ናይዚ ሎሚ ዓመት ከዓ ፍልይ ዝበለ ሓሳብ ነቕርቦ ዘለና ንቐፃሊ እውን ዝኾኖ ውድእ ስራሕ ምቕራብ እዩ ማለት ክንብል ከለና ገለ ክበሉ ሕፅረታት ኩሉ ክእል እዩ። እሱ ድማ እቲ ነጋድያን ይኹን እቲ ዝምልከቶ ኣካል ከዓ ንክምላኣሉ ተባሂሉ ቀሪብሎ ኣብ መወዳእታ ግን እንታይ ሓሳብ ኣብዚ
ውዱ ንኣባይታ ክሰርሕ ዝኽእል ግብራውነት ክህልዎ ዝኽእል ንምርካብ እዩ እዚ ኤንቫይሮንመንት እዚ ተፈጢሩ ዘሎ ማለት እዩ እዚኣ እቲ ሓሳብ ዘለና ማለት እዩ ሓራይ ናይ ሎም ዓመት ከም ዝንሪኦ ዘለና ብርክት ዝበሉ ተሳተፍቲ እዮም ዘለዎም ዞን ሰንዓ ብኸመይ መመያ ሓሊፎም እዮም ኣብዚ መፅኦም ዘለዉ እወ ቅድሚ ሕጂ ኣብ ዝተፈላለየ ዝግበር ኣብ ዞባታት ኣብ ዝተፈላለየ ብሉፃት ስራሓት ክገብሩ ዝፀንሑ በቢ ዞባታት ብመንእሰያት ኣብ ዝተፈላለየ ክሰርሕዎ ዝፀንሑ እሞ ድሕሪኡ ካብኦም ብሉፃት ኣብ ዞብኦም ናይ ምውዳብ መንገዲ ይገብርሎም እዮም ዝተፈላለዩ ሃገራዊ መንእሰያት ማሕበር መንእሰያት ኣብ ቦትኡ ኣሎ ግን እዚ ነካይዶ ዘለና እዚ ሃገራዊ ናይ ምህዞን ሰንዓን ኮይኑ ነቶም ብሉፃት ዝነበሩ ውድእ ስራሕ ዝገበሩ ድማ ኣብዚ ምፂኻ ባይታ ናብቲ ሕብረተሰብ ሪኡ ሓሳብ ምምላእን ዝተወደእ ስራሕ ዘለኻ ተጠቃምነት ንኽረኽብሉ ዝኽእሉ መንገዲ ባይታ ምፍጣር ምፂና ማለት መመያ ከዓ እንታይ ድግበር ኣብ ዓውዲ እቶም ዘለውና ትሕዝቶ እንታይ እዮም ኣብ ዓውዲ ሜካኒካል ኤሌክትሪካል ኮምፒተር ከምኡውን ኤሌክትሮሜካኒካል ዘለዉ ኮይኖም እዞም ትሕዝቶ ብዘለዉ ከዓ ብምልኦም ንዑ ዝምልከቱ ገምገምቲ ኣለዉ ካብ ኮሌጅ ማይ ነፍሒ ዝመፁ ካልኦት ድማ ካብ ዝተፈላለዩ ሚኒስትሪታት ኣብቲ ዓውዲ ነነዊሕ ዓመት ተመክሮ ዘለዎም መፅኦም ነቲ ፕሮጀክት ከዓ ይመምይዎ ማለት እዩ ብኡ ተመሚ ከዓ ናብዚ ይፃረይ ሕጂ እውን ነቲ ንዕውታት ዘይኮኑ ክንዛረብ ሓፈሻዊ ዝኾነ ነገር ሞቲቬሽን ክገብርሎም ትረኣኹም ከዓ እቲ ፕሮጀክት ብንፁር እንታይ ጎዲልዎ ኣሎ እንታይ ክምላእ ኣለዎ ብኸመይ ከ ኣብ ባይታ ክትግበር ኣለዎ ድማ ከዓ ከም ደያኑ ንፁር ሓበሬታ ዝርዝራዊ ከዓ ከረክቡናዮም ብኡ መንገዲ ድማ ናበይ ክኸይድ ከም ዝኽእል ክንገብሮ ዲና ሓሳብ እዚ ኣብ ዘቕርብ ምህዞን ሰንዓታትን ኪኖት ኣብዚ ፌስቲቫል ዘቐርብዎ ብድሕሪኡ ዝግበር ኣበይ በፂሑ ናበይ ይኸዱ ኣለዉ ክትትል ኣሎ ዶ ኣብ ሕጂ እንታይ እታ ሓሳብ ዘላ እዚኣ ነዘን ውድኣት መቕረቢትና ሕጂ ንዑ ንምምፃእ እዩ ማለት እዩ ውድእ ምግባርና ዓላማና እንታይ እዩ ኩሉ ግዜ ክንዲ ንኣሽቱ ይኹኑ ዓበይቲ ማእከሎት ኢልና ዘርጊሕና ኣብ ዝንገብር እቶም ንኣሽቱ ኣብ ቤት ትምህርቲ ይኹን ኣብቲ ሃገራዊ ማሕበር መንእሰያት ዝገብሮ ዘሎ ኣብ ምስልጣንን ኣብ ምዕባይን ኣብ ምምልማሎምን ካልእ ኣበርክቶ ዝለዓለ ይገብር ኣሎ ኣብዚ ዝመፅእ ፕሮጀክት ግን ንብሎ ዘለና እንታይ እዩ ነዛ ዝበልኪ ሓሳብ ተጨባጢ ኮይኑ ኣብ ባይታ ክሰርሓሉ ዝኽእል ንምፍጣር ስለዝኾነ ነዚኦም እንታይ ንገብሮም ኣለያ ትገብረሎም እንታይ ጎዲልዎም ኣሎ ተፈጢሩ ከዓ ኣበየናይ ክመሓሸሉ ከም ዝኽእል ተፈሊጡ በቲ ደያኑ ዝሃብዎ ናብ ትግባር እውን ንምግባር እዩ ክብራት ተኸታተልትና መደብና ከመይ ፀኒሑ ምህዞን ሰንዓን ከም ዝትሪእዎ ዘለኹም ዝተፈላለየ ዓይነት ናይ ሕብረተሰብና ኣገዳሲ ዝበልዎ ምህዞታት ሒዞም እዮም ቀሪቦም ዘለዉ ንስኻትኩም ድማ በዚ ዘቕረብናልኩም ዓጊብኩም ክትኮኑ ተስፋና ሙሉእ እዩ ኣብ ቦታ ኮመንት ንዘለኩም ሓሳብን ርእቶ ከም ወትሩ ከተስፍሩና እንዳተላወኹ ኣብ ካልእ ብካልእ ትሕዝቶ ናይ ኤክስፖ ክሳብ ንራኸብ ሰሰናይ